سلام تخاتلت مدبي ابزلهم السلام كتهلونا وترتميتي ابنا لما عند فيدي ندحردا نحنا غنزب اب ستوك ماركت انفستيرن كنغبر توسينا قدامي تلينا نجر انتهاليا بروكر كا استفالالي عينت اب مول العالم اب استفالالي هاجرا مسرته عبيتي بروكرز አለው እንደሆነ ግን አብዛ ቪዲዮ እዚያ ሰለስ ብሮከርስ አነ ፈልጠን ዓበይቲ እሶም ናትኩም ምርጫት ገብቶልይኹም አነ ግን ሰለስተ ከላልየኩም እዘን ሰለስተ ብዙሕ ሪሰርች ዝገበርኩለን ካብ ኦንገሊን ከዓ አነ ገንዘበይ ኢንቨስትመንት ዝገብረለን ብሮከርስ አለው መጀመሪያ እቶም ዘይትፈልጡንስ መይግርማይ ወልዳ ይባሃል ኣብዚ ቻናል ላይ ከዓ ዝተፈላልይ ዓይነት ትሕዝቶታት የዳሉ ነዚ ቻናል ላይ ሓደሽ ዝኾንኩም ሰባት ሳብስክራይብ ክትገብሩ ብኽብሪ ይዕድመኩም ናፍቲ ቀንዲ ትሕዝቶ እታ ቀዳመይቲ ብሮከርስ ትሬዲንግ ሪፐብሊካ እዛ ቀዳመይቲ 10400 አክሲን ኢቲኤፍስ ክሪፕቶ ባለዋ ክሪፕቶ 50 ኣለዋ ያካለይት ኻኒ ኢቶሮ 3500 አክሲን ኢቲኤፍ ክሪፕቶ ባለው ኣብ ኢቶሮ 30 ክሪፕቶ ባለውና ማለት እዩ ንሕና ኢንቨስትርን ክንገብረሎም ንኽእል ማለት እዩ እታ ሳልሰይቲ ኻ ፍሌክስ ኤቲያ ኣብዚኣ 35000 አክሲን ኢቲኤፍስ ክሪፕቶ ካብዚኣ 32 ኣለዎ ማለት እዩ ሕጂ ኣብዚ ቀዳመይትን ካልኣይን ሳልሳይ እንዳበልኩ ፈልዮም ኣለዎ ምክንያቱ ብብዝሒ ቀዳመይቲ ፍሌቴክስ 35 ስለ ዘለዋ ቀዳመይቲ ገራ ያለው ማለት እዩ ኣብዚ እቲ ሸርስ ኢቲኤፍስ ክሪፕቶ ማለት እዩ ኣብዚ ካልአይቲ ገራ ያለው 10400 ስለ ዘለዋ ትሬዲንግ ሪፐብሊካ አክሲን ኢቲኤፍ ክሪፕቶ ካ ከም 50 ስለ ዘለዋ ማለት ተሳልሰይቲ ካ ኢቶሮ ማለት ግብሪ ዋጋ እንድሕርዳ ንሕና ብሮከርስ መሪፅና ተወሲና ኢንቨስትር ንገብረሉ ክንሸጦን ወይ ክንገዝእን ከለና ኣለዎ ግብሪ ንኸፍለሉ ማለት እዩ ወይ እውን ገንዘብና ክንከፍል ከለና ወይ ገንዘብና ክነውፅእ ከለና ከምኡ ግብሪ ኣለዎ ናይተን ፕላትፎርም ንኸፍሎ ማለት እዩ ኣብዚ ኸዓ ክሳይ ገረና ኣለዎ ከክንደይ ነናተን ፖዚቲቭን ኔጋቲቭን ክስታይ ኣለዎን ስለዚ ስኻትኩም ከዓ ብናትኩም መጽናዕት ክትገብሩለን መጽናዕት ገይርኩም ንዓኹም ዝበልኩማ ክትመርጹ የዘኻኽረኩም ንእግሪ መንገዲ ማለት እዩ ኣብዚ ኣብ ትሬዲንግ $1 ክንገዝኦን ክንሸጦን ከለና እትናትና አክሲን ወይ ኢቲኤፍ ክሪፕቶ ንኸፍል ማለት እዩ ንሓንቲ አክሲን ወይ ኣብ ኢቶሮ ዋላ ሓደ ንኸፍሎ ነገር የለን ዜሮ ግብሪ ማለት እዩ ዜሮ ኢኻት እንታባሃል ስለዚ ኢቶሮ ኣብዚ ቀዳመይትላ ካልአይቲ ሪፐብሊክ ትሬዲንግ ሪፐብሊክ ኣላ ፍሌክስ $5 ንኸፍል ማለት እዩ ክንገዝእ ከለና አክሲን ከምኡ ድማ ክንሸይጥ ከለና ማለት እዩ ውሕስነት እንታይ ዓይነት ኣለዎን ኣብ ውሕስነት ኣለካ ማለት እዩ ገንዘብካ ውሕስነት ኣለዎ 100,000 ክሳብ 100,000 ዝኸውን ብሕጊ ማለት እዩ ኢተን ብሮከርስ ካብ 1000 ክሳብ 100,000 ማለት እዩ ውሕስነት ኣለዎ ገንዘብካ ማለት እዩ ውሕስነት ይባኻ እንተኾነ ኣብዚ ኢቶሮ ክሳብ 1 ሚልዮን ውሕስነት ኣለዋ ትበካ ስለዚ እተን ክልተ ግን 100,000 በቲ ሕጊ ኤን ውሕስነት ዘለዎ አይ ሆፕ እዛ ቪድዮ ንዓኹም ጠቂማትኩም ክትከውን ተስፋ ገብር እንድሕር ደኣ ተጠቂማትኩም ንኻልኦት ሰባት ክትባፅሖም ኣለዋ ዝበልኩሞ ሸር ከምኡ ድማ ኣብ መወዳእታ ሳብስክራይብን ኮመንትን ክትከድፍለይ ይለዋወኩም ኣብ ካልእ ብኻልእ ክሳብ ንራኸብ ኣብኩም ግርማይ ደሓን ኩኑ